سلام تقنا باللي زخبركم تخطاتلتي تلفزيون دمص ويانة تግራይ علتاو زينا حيزنا لكم قريبنا لنا نايلوم ما انت زينانا بزين عوض كنجمر بعلت تشعنت نحاسه 2013 عامه مرت نغو وفرص حي براق حزون بمقصال اب جنبار معرابن ولديا ورتان تطناخيرو قصل كم زلو وتهدراوي كوماند سراويت تግራይ ገሊጽሎም بس مسرت أب ولدي ورتا كاب علة شوعته كسابت شعته نحاسه 2013 عام تمرت كاب نفاس موجع كساب جنان كمرد دنجاين عريدو زنبرم نايت ألاقي مدبنيا حيلن برجيدات فلي حيلي أمحران بمصر راج نجاجو تأترى سالي جنان كمرد دنجاين حياة سراويتنا تقطعت إروالهم بتوسخون عبز جنبار كاب بحر دار بسمادة أنفت نابغاساي نحاجز زمت زنبر حايلون بججنا سراويتنا توقعوا تبتاتين اللوم عب معراب جنبار زركب حياة سراويتنا ون بإلات شمونتك السابت شعات نحاسة 2013 عام تمرت بزجبرو متقعتي كاب زاريما كساب دب بحر عريجوم زنبرم ناي مبل 24 30 حدن 50 3 50 4 كفلات سراويتن ناي أمحرا فلي حيل برجيداتن تسراريجوم نماي داغوسام ساندوكان دب بحرن تقصاص يرلوم أب كلتيو جنبارات مالتون مسمر ولديا ورتان أب معراب جنبارن جكنا حياة سراويت تግራይ أب لعلت ألاقي زجمرو متقعتتات زمزقبهم زلو دموقات عوتاتون تتناخيرو كقصليوم أب كلتيو جنبارات زوسدو متقعتتات حزب تخابي بناي سراويت تግራይ ديسيبلينن حزباونتن بمنعد زلعل حاجزن متحوارن يقبر كم زلو وتهدراوي كوماند سراويت تግራይ حبيرو لهم حياة سراويتنا زمزقبو زلو دموق عوتات دمان زرزر مردقتام أب قطعل كم زقربون وتهدراوي كوماند سراويت تግራይ أفليت لهم أبزوانا ويتسقنا إنه هذين كمت أن علي دسنا بطعمي هاي بريقنا هنقول نخيلنا حنتي انكو هيوتهم نساخ خفلو نبرخا خيدم ما زم دقنا جغانو تاريخ صريحهم كملسو خلو كمت أن العلي تحبسنا فرسنايت مالي نيرو توديلا عوتي ليو عب تግራይنا كلتا سلسته غزا سعرنا يوم قطانم كسعرو مينا كل غزا خا تግራዋይነት ናተ ኩሉ ይخنب بزابتنا نحبك تسمع حبيبنا بتمنى وكسبنا نسمع بتاعي إلى تحلمت ناي قطر العجلات ناي توصل عنا النور صلاي إيه كندم سلسلة تردسنا سيد كان هادي متصرع توابي سعره بجقنة البنز أنا نبتاي بعد ما تهني تحلب صحيواتي أنا نبتاي زوم يشفشفنا هو كبر تحيمن زي دمسنا حرام زي ما وصل الفلك مش كله إذن ما هاون كأهم عدل زي توك أمد الفم وتدرب إذن نكتوي تصور بس يحرق إذ نسمع بتاعي إلى تحلمت نسمع بتاعي كتبت فداء تتحمل الساعتهم نايبهم يقولوا أنا يبونا نقدر سرنا يا ولدنا أي تأمر سرحتي يوم تمدقنا تحلب صحيواتي صبت تግራይ خطاني زدل تግራይ سعيرة تግራይ تعوت تسعروا ونسكع متقرشة بخالق زينام سراويت تግራይ أب سفلاليو بوتاتات كلل أمحرم عوتات النعاترن تقواتر نبرتي اتن كبابتات سراويت تግራይ بدموق أقبابلا كم زقبلوهم تقليت لهم
ኣብ ክልል ኣምሓራ ዝርከብ ወኪልና ወልደ ምህረት ገዛኢ ተወሳኺ ሓበሬታ ኣለዎም ክብራት ተመልከትና ሕዚ ኣብ ክልል ኣምሓራ ዝተፈላለዩ ከባቢታትና ንርከብ ዘለና ጅግና ሰራዊት ክልል ኣምሓራ ዛተወልኦን በዚ ክልል ኣምሓራ ድሙቕ ዝኾነ ኣቀባብላ ተገበረሉ ፀኒሑ እዩ ብፍላይ ድማ ካብ ዓደርቃ ጀሚሩ እስካብ ጨው በር እውን ናብ በሪ ማርያምን እስካብ ዛሬማ ዘሎ ከባቢታት ዕዘቶ ዘካየድና ኣሎ ሕዚ ለፍተ ኣኻብታት ስለ ዘለና እዚ ካብቱን ክብሎ ሰራዊትና ፅቡቅ ሆነ ኣቀባብላ ተገበረሉ ፀኒሑ ሕዚ ድማ ናብ ንቡር ስርሑ ተመሊሱ ሃዋሁ ፅቡቅ ስርዓትታት የሳረጥ ከም ዘሎ እዮም እናገለፁልና ፀኒሖም ዘለዉ ሕዚ እውን ሰራዊትና ኣብ ውዕድ መፀትና እናበለ ኣብ ዝርከበሉ ዘሎ እዋን እቶም ነበርቲ ኣዘራሪብና ከም ዝገለፁልና ንክልተና ህዝብታት ክፈላልዩ ዝምክሩ ዘለዉ እቶም ብሽም ክልል ኣምሓራ ዝጠንቁ ዘለዉ ወይ ድማ ኣነ ሰልጠልካ እናበሉ ንህዝቢ ኣምሓራ ዝምርክሕሉ ዘለዉ ፀላእትና ንምፍልላይ ምስ ህዝቢ ትግራይ ምፍላይ እዮም ላዕሊ ታሕቲ ዝብሉ ዘለዉ እምበር ሎሚኸን ፅባሕ ህዝቢ ኣምሓራን ትግራይን ሓደ እዩ ኢሎም ገሊፆምና እዮም ነበርቲ እቲ ከባቢ ካብ ዘዘራርብናዮም ብተወሳኺ እንታይ እዮም ኢሎም ዘለዉ ሕዚ እውን ፀላእትና ብሓባር ክንምክቶም ይግበአና ህዝቢ ትግራይ ይኹን ህዝቢ ኣምሓራ ብሓባር ኮይኑ እዩ ክምክቶም ዘለዎ ከም ናይ ቀደምና ሓድነትና ኣስቲና ክንቃለስ ኣለና ብፍላይ እተን ብናይ ኣብይ ኣሕመድ ዝዝወራ ዘለዋ ሚድያታት ናይ ሓሶት ፕሮፓጋንዳ እናሰምዐ ናይ ህዝቢ ኣምሓራ ክታለል የብሉን ወይ ድማ ክሽወድ የብሉን ኣብ ጎኒ ሰራዊት ትግራይ ኮይኑ ፀላእትና ህዝቢ ክንምክት ይግበአና ክብሉ ገሊፆም ኣለዉ ካሊእ ነበርቲ እቲ ከባቢ ናይ ክልል ኣምሓራ እውን ኣዘራሪብና ነርና ብፍላይ ኣብ ናይ ደረባ ዝበሃል ከባቢታት ኣብ ዘዳርና እንታይ እዮም ኢሎም እቲ ህዝቢ ከባቢ ሕዚ ንስዕድቂ እዩ ዘሎ ምክንያቱ እቲ ሰራዊት ትግራይ ትልስክስ ዘሎ ሕዚ እውን እቶም ብሽም ክልል ኣምሓራ ንሕና ንፈልጠልካ ናበሉ ላዕሊ ታሕቲ ዝነብሩ ዘለዉ ንዓኣቶም ኣብዛቶም ኣትዮም ንምሕናቕ ደኣ እምበር ህዝቢ ኣምሓራ ፅልኢ የብልናን ብምባል እቲ ምልሻ ዕጥቁ ሒዙ ፋዕነን እናበለ ከም ደስቱ ይንቀሳቐስ እዩ ዘሎ መዓልታዊ ዕዳጊ ይኹን ኮታ ስራሕታት እውን እናተንቀሳቐሰ ከም ዘሎ ኢና ክንገልፅ ክኢልና ዘለና ወይ ድማ ክንዕዘብ ክኢልና ዘለና ማለት እዩ ኣብዚ ሕዚ ሰዓት እውን እቲ ህዝቢ ናይ ክልል ኣምሓራ ንሰራዊት ትግራይ ዝገብሮ ዘሎ ኣቀባብላ ድማ ይደገፍ ብጣዕሚ ደስ በሃሊ እዩ ሰራዊትና እውን ፀላእትና ዝኣተዎ ኣትዮም ምዕናት ንቅድሚ እናመረሸ ይዝርከብ ዘሎ ንቴሌቭዥን ድምፂ ወያነ ማለት ፀብጻብ ወልደ ምህረት ገዛኢ ካብ ክልል ኣምሓራ ዛሬማ ፋሽስቲ ኣብይ ኣሕመድ ሰብኣዊ ሓገዝ ናብ ትግራይ ከይኣቱ ዕንቅፋታት ይፈጥር ከም ዘሎን ፋሽስቲ ኣብይ ኣብ ትግራይ ዘቋረፆም ዝተፈላለዩ ግልጋሎታት ኣብ ቀረባ እዋን ክጅምር እዮም ኢሉ ዝኣተወ ቃል ዛጊድ ከም ዘይተግበረን ቢቢሲ ኣቃሊዕሎም ናብ ትግራይ ብዛዕባ ዝኣቱ ሰብኣዊ ሓገዝ እንታይ ንፈልጥ ኣብ ትሕቲ ዝብል ኣርእስቲ ዘቕረቦ ፀብጻብ ካብ ክልል ኣምሓራ ናብ ትግራይ ዝወስድ መንገዲ መኪና ንፋሽስቲ ኣብይ ኣሕመድ ብዝድግፉ ሚሊሻታት ኣምሓራ ከም ዝተዓፅወ ምስ ሓበረ እቲ ካብ ከተማ ሰመራ ብኣብዓላ ገይሩ ናብ መቐለ ዝወስድን ሰብኣዊ ሓገዝ ናብ ትግራይ ንምእታው ዘገልግል መንገዲ ድማ ብሓይልታት ፋሽስቲ ኣብይ ዝተፈላለዩ ዕንቅፋታት ከም ዝግበረሉ ኣመልኪቱሎም ካብ ከተማ ሰመራ ናብ መቐለ ዘምርሕ ፅርግያ ብሓይልታት ጉጅለ ፋሽስቲ ኣብይ ኣሕመድ ዝተፈላለዩ ምጉዕዓዝ ረድኤት ዘደናግዩ ተግባራት ከም ዝፍፀሙ ብዙሓት ጣብያታት ተፍትሽ ከም ዘለውን ፍቃድ ካብቲ ጉጅለ ከም ዝደልን ንውድብ ሕቡራት ሃገራት ብምፅራሕ ቢቢሲ ሓቢሩሎም በዚ ዝተልዓለ ነቲ ኣብ ትግራይ ተኸሲቱ ዘሎ ሓደጋ ጥሜት ንምውጋድ ፕሮግራም ምግቢ ዓለም ረድኤት ዝፀዓና 100 መካይን ናብ ትግራይ ንምእታው ዝሓዞ ትልሚ ክሳኻዕ ከም ዘይከኣለ እቲ ዜና ኣረዲኡሎም بتمساسالي ودب حبرات هاجرات أبسمون كل التجزئة ناب تجري بررا نفرت نمجبار قد مورحي كم استلمن كسابلو مجنا كاب 4 الشعن لعلي في قاد بررا كركب كم زي كعلن اتحبرت أردي لهم زي كم زيلون هلو فاجستي أبي أب تجري زي قارتهم كم إلكتريكن مرة خبطات نزبلو جلجالوتات داقم كم زجمرون نوانا صحفي ودب حبرات هاجرات أب كرب أوان كجمر يوميلهم كدمي سالاسان شعاتن معالتات زعاتو قال زاغيد كم زي تكبرن ازدمام اب منبابرو حزب تግራይን ስራሕቲ ሰብ او حجزن كبيد صقم كم زفطرن اتزينا افريطلوم ورزبانا خبر وزبانا ورچا زي سكلو دوم تاريخ نو دوم غير حبرنا زي حسس بزلولو حلواتنا دحننتنا بقلص امن قلبنا يطوى بحيلي منقد نتحكم نسهرو بالحق نسهرو بعقلي ناب خلقوت زيناتاتنا كنسجلو فاشستي أبي أحمد كتت بمواجنتي زي لمس عاقمي سراويتون مدنفع
ይገብሮ ዘሎ ፈተነ ካብ ውድቀቱ ከም ዘይድሕኖ ተሓቢሩ ፋሽስቲ አብይ ሰራዊቱ በሐየተ ሰራዊት ትግራይ ምስተደሰቀን አቅሙ ምስለመሰን አብ አቅለ ጽበት ኮይኑ ንህዝቢ ኢትዮጵያ ክተቲሉ ከም ዝአወጀን ሚሊሻታ ዝተፈላልዩ ክልላት ናብ ኩናት የእቱ ከም ዘሎን አሕራም ኦንላይን ጸብጺቡሎም ይኹን እምበር እዚ ጭንቂ ዝወለዶ ተግባር ፋሽስቲ አብይ ትርጉም ከም ዘይብሉ እቲ ጸብጻብ አረዲሎም ማርቲን ፕላውት ዝተባህሉ ጋዜጠኛ ነበር ቢቢሲን ተመራማሪ ኮሌጅ ኪንግስን ጉጅለ ፋሽስቲ አብይ አለን ዝብሎ ሰራዊት አዋፊሩ ከም ዝተስዓረም እቶም ሕዚ ናብ ኩናት ዝዳጉኖም ዘለው ካብ ዝተፈላልዩ ክልላት ዝመጹ ሚሊሻታት ድማ ንፋሽስቲ አብይ አሕመድ ከም ዘይድሕንዎን ግዝጋሰ ሰራዊት ትግራይ ከም ዘይዓግትዎን ሓቢሮም ፋሽስቲ አብይ ሰብአዊ ሓገዝና በትግራይ ከይአቱ ከልኪሉ ህዝቢ በጥሜት የሳቀ ከም ዘሎን ጥሜት ከም መሳርሒ ኩናትና ተጠቀመ ከም ዝርከብን ምስ መላፍንቱ ሓይልታት ኮይኑ ድማ ኣብ ምዕራብ ትግራይ ዘስካሕክሕ ገበናትን ምጽናት ዓሌትን እናፈጸመ ከም ዝኾነን እቲ ዜና ኣመልኪቱሎም ከምተነ ዝተረፋ ከተማታት ክልል ኣምሓራ ኣብ ጭንቂ ዝኣተወት ከተማ ጎንደር ሰዓት እትእቶ ኣውጃላ ድሕሪ ሰዓት እትእቶ ኣብ ደገ ዝተረኸበ ዝኾነ ሰብ ድማ ስጉምቲ ከም ዝወስዶ መምሕዳር እታ ከተማ ኣጠንቂቑ መምሕዳር ከተማ ጎንደር ብቀዳማ ኣብ ዘውፅኦ ኣዋጅ ሰዓት እትእቶም ካብ ሰዓት ሓደ ናይ ምሸት ንድሓር ምንቅስቃስ መኻይን ከም ዝተኸልከለ ዕላው ገይሩሎም ጸጥታ እታ ከተማ ንምሕላው ድማ ሓደ ንዓሰርተ ብዝብል ሓድሽ ውዳበ ዝተመረጹ ሰባት ቀትርን ለይትን ነታ ከተማ ከም ዝሕልውን ዝኾነ ነባሪ ድማ ካብ ምሸት ሰዓት 3 ንድሓር ካብ ገዝኡን ኸይወፅእ ተኣውጅሎም ካብቲ ዝተፈቀደ ሰዓት ንድሓር ኣብ ደገ ዝተረኸበ ሰብ ድማ ከም ተሓባባሪ ጸላኢ ተሓሲቡ ስጉምቲ ከም ዝወሰዶ እቲ ኣዋጅ ኣጠንቂቁሎም ብተወሳኺ ብዘይካ ኣካላት ጸጥታ ዝኾነ ሰብ ብረት ሒዙ ኣብ ከተማ ጎንደር ምንቅስቃስ ከም ዘይፍቀድን ኣብ እዋን ሓዘን ይኹን ሓጎስ ጥይት ምትኳስ ከም ዘይፍቀድን መምሕዳር ከተማ ጎንደር ኣፍሊጡ ኣብ መወዳእታ ፋሽስቲ አብይ አሕመድ ዲፕሎማሲያዊ ስዕረት ምስተጎምገመም ኣብ ዝተፈላለዩ ሃገራት ዝርከቡ ኤምባሲታት ኢትዮጵያ ንምዕጻው ድሕሪ ምውሳኑ ናይቶም ዝዕጸው ኤምባሲታት ዝርዝር ተፈሊጡሎም ሚኒስትር ጉዳያት ወጻኢ ጉጅለ ፋሽስቲ አብይ አሕመድ ንዝኾነ ደመቀ መኮነን ብምጥቃስ ዝተፈላለዩ ምንጭታት ከም ዝሓበርዎም ኢትዮጵያ ኣብ ወጻኢ ሃገራት ካብ ዘለዎ 59 ኤምባሲታትን ቆንስላታትን እተን 31 ንምዕጻው ተወሲኑሎም በዚ መሰረት ኣብ ሃገራት ካናዳም አውስትራሊያም ብራዚል ግብጽ ኢንዶኔዥያም ካናዳም ሩዋንዳም ሴኔጋል ኮትዲቯር ስዊድን ኩዌት አየርላንድን ካልኦትን ከም ዝዕጸዋ ተፈሊጥሎም ብዘይካዚ ኣብ ሃገራት አሜሪካ ጀርመን ህንዲ ቱርክን ዝነበሩ ቆንስላት ከም ዝዕጸውን ኤሪትሪያ ሃብ ኣፍሊጥሎም በአርከስ ዝኸበርኩም ተመልከትና ንሎሚ ዝሓዝናልኩም ዜናታት ነዚኦም ይመስሉ ነይሮም ብኻልኦት ተመሳሰልቲ ዛዕባታት መሊስና ክንጋነኢና ክሳብ ሽዑ ሰላም ሃልዋትና ንድሕንነትና ንብቕልጽምና ትግራይ ትስዕር